ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ንሎሚ እውን ክልተ ኣርእስቲ ቀሪብና ኣለና። እቲ ቀዳማይ ኣርእስቲ ብዛዕባ ኤርትራውያን ኣብ ዓዲ እንግሊዝ ዝነብሩ ኮይኑ ሕጂ ዕቑባ ዝሓቱ ዘለዉ ዝምልከት እዩ። እቲ ካልኣይ ከኣኒ ከም ልሙድ ኣብ ሽወደን ሚግራሾንስቨርከት ሕጂ እውን ካብ ነቐፌታ ናብ ነቐፌታ እንዳኸደ ካልእ ንሚግራሾንስቨርከት መጺእዎም ዘሎ ኣብ ውሽጢ ሚግራሾንስቨርከት ዝግበር ፉስክ ከኣኒ ዮንሾፒንግ ፖስተን ኣውጺእዎ ዘሎ ኣብ ጋዜጥኡ ንፎካስ ዝበሃል ናብ ኣብ ውሽጢ ሚግራሾን ዘሎ ኩነታት ኣጽኒዑ ዘቕረቦ ጸብጻብ ከነቕርብ ኢና። ኣብ መንጎ ከኣ ሓደ ንዓኹም ኣገዳሲ ዝበልናዮ ሓበሬታ ኣብ መንጎ ከም መሰጋገሪ ከነቕርብ ኢና። ኣብ ናይ ሎማዓንቲ ቀዳማይ ኣርእስትና እቲ ኣዝዩ ኣገዳሲ እዩ ኢልና ዝሓሰብናዮ ኣብ ዓዲ እንግሊዝ ዝነብሩ ኤርትራውያን ሓሙሽተ ሃገራት፣ እቲ ኣርእስቲ ኣብ ዘ ጋርዲያን ጋዜጣ ወፂኡ ዘሎ ኮይኑ፣ ሓሙሽተ ሃገራት ከም ኣብነት ተወሲደን ብብዝሒ ኣብ በዓል ሽወደን ከማን ከም ኣብነት ከምኡ ዓይነት ተኻይዱ ነይሩ እዩ። ንሱ ኸኣ እንታይ እዩ? ኣብ ዓዲ እንግሊዝ ልዕሊ 90 ፐርሰንት ኤርትራውያን መንበሪ ፍቓድ ስለ ዝወስዱ እሞ ነዞም 90 ፐርሰንት ከኣኒ ኣብ ሪጋ ኣትዮም ክጽበዩ በቲ ንቡር ኢንተርቪው ክኸዱ ኣዝዩ ነዊሕ ግዜ ስለ ዝወስድ ዝነበረ እዚ ተሪፉ ኣብ ውሽጢ 20 መዓልቲ ዝምለስ ንሓሙሽተ ሃገራት ኤርትራ፣ ሶርያ፣ ኣፍጋኒስታን፣ ሊብያ፣ የመን እዚኦም እቲ ዝለዓለ ፐርሰንቴጅ ናይ ምቕባል ተኽእሎ ዘለዎም ሰባት ኣክንዲ ብኢንተርቪው ብግቡእ ተጸብዮም ዝኸውን ንካብዘን ሃገራት እዚኣን ዝመጹ ስደተኛታት፣ ሓደ ኣብ 20 መዓልቲ ዝምለስ እሞ ኣብ ከባቢ 50 ዝኸውን ሕቶታት ዘለዎ፣ ሊክ ገይሩ ኦልረዲ ወፂኡ ኣሎ እቲ ሕቶ ተባሂሉ ኣሎ ኣብ ዘ ጋርዲያን። እዚ ሕቶታት እዚ ናይ 12,000 ሓተቲ ዕቑባ ኣብ ዓዲ እንግሊዝ ዘለዉ ካብዘን ሃገራት እዚኣቶም ኣብዚ ሎማዓንቲ ሓሙስ ተሰዲዱ ከም ዘሎ፣ ሎማዓንቲ ዕለት 2 ተሰዲዱ ከም ዘሎ ተገሊጹ ኣሎ። እዚ ከኣኒ እቲ ዓቕሚ ዘይብሉ ሰብ፣ ነቲ ሓገዝ ዘይረክብ ሰብ ነቲ ሕቶታት ክምልሶ ክሽገር ምዃኑን እሞ ከዓ ተጣበቕቲ ሰብኣዊ መሰላት እዚ ዝበሃል ዘሎ ጌጋ ምዃኑን ከምኡ ክግበር ከም ዘይብሉን ጸቒጦም ይዛረብሉ ከም ዘለውን ነዚ ሕቶታት እዚ ከዓ ኣብ ውሽጢ 20 መዓልቲ ክምልሱ ከም ዘለዎም፣ ኣብ ውሽጢ 20 መዓልቲ ተደይመሊሶም ግን ክናዋሕ ክሓቱ ከም ዝኽእሉ ሆም ኦፊስ ዝሃቦ መግለጺ ኣሎ። ኣብቲ ተዋሂቡ ዘሎ ሓበሬታ ኣብ ጋርዲያን ሓደ ሱዳናዊ፣ ሱዳናውያን ኣብዚ ዲስክሪሚኔት ተጌርና ኣለና፣ ልዕሊ 84 ፐርሰንት ተቐበልዎም ከለኹም ናይ ሱዳን ግን ኣብዚ የእተኹምን፣ ስለዚ እዚ ሕግኹም እዚ ዝገባብ ኣሰራርሓኹም እዚ ዓሌታዊ እዩ፣ ዜጋታት ፈላልዩ ብሃገራት ዝርኢ ዘሎ ኢሉ ክሲ ክምስርት ምዃኑን ጠበቕኡ ማርቲን ብሪጀር ዝበሃል ከኣኒ ነዚ ጉዳይ እዚ ናብቲ ዝምልከቶ ናይ ሕጊ ኣካል ከቕርቦ ምዃኑን ከም ዝገለጸ ኣብኡ ቀሪቡ ኣሎ። ካብዚ እቲ ዘገድስ ነዛ ዝመጽእ ዘሎ ከባቢ 50 ሕቶታት ኣብ ውሽጢ 20 መዓልቲ መሊስካ ከተቕርቦ ክትክእል ኣለካ ክበሃል ከሎ እቲ ኩሉ ሻዕ ዘጋጥም ሽግር ክመጽእ እዩ ሕጂ እዚ። ምኽንያቱ ኣብ ሕቶን መልስን እኳ ንዝሓተቱኻ ስለ ትምልስ ደሓን እንተኾነ ብጽሑፍ መልክዕ ግን ግቡእ ሓገዝ እንተዘይረኺብካ ነቲ ኣብ ሚግሬሽን ሽግር ዘሎ ሓደ እግረ መንገደይ ንኩሉ ሰብ ከብርሃሉ ወላ ኣብ ሽወደን ኣብ ዝኾነ ዓለም ዘሎ ሰብ ዘጋጥም ማለት እዩ። ነዚ ናይ ሚግሬሽን ጠለብካ ምኽንያት ጠበቓኻ ክጸልዎ ይፍቀድን እዩ፣ ብኣሉታ ወላ ብኣወንታ። ምኽንያቱ እስኻ ኢኻ ዋና ታሪኽካ። ንሕና ከኣኒ ይትረፍ ዶ ናይ ሚግሬሽን ዝተኣሳሰር ታሪኽ ብዘእምን መንገዲ ናይ ምቕራብ ዓቕሚ ክህልዎ ሰብ ወላ እውን ተራ ሓበሬታ ብግቡእ ናይ ምብጻሕ ዓቕምታትና ኣብዚ መጨረሻ እዋናት እንዳጠፍአ ይመጽእ። ሰባት እቲ ክስታይስስ ክስታይ ኮይኑ እንዳበሉ ዝዛረብሉ ዘለዉ ኩነታት ኢና ዘለና። ኣብ ሚግሬሽን እቲ ክስታይ ክስታይ ኮይኑ ኢልካዮም እንታይ እዮም ክብሉኻ እሞ? ብንጹር እስኻ እቲ ሓላፊ ከምዚ ገይሩኒ ከምዚ ኮይነ ኢልካ ከማን ነጊርካ ከተእምን ዘሎ ተኽእሎ ከቢድ ከሎ እቲ ክስታይ ክስታይ ኮይኑ እንዳበልካ ከተእምኖ ትኽእል ነገር የለን። ስለዚ ምስ ከምዚ እንታይ ክግበር ኣለዎ ንዝብል መንእሰያትና ነቲ ዝወሃብዎ ዘለዉ ሕቶታት ሕጂ ብሰንኪ ኣፍልጦ ቋንቋ ብሰንኪ ኣቀራርባ ጉዳይ ዘይምኽኣል ጠበቓታት ወላ ክሕግዝዎም እንተኸድዎም ግን ተመሊሶም እቶም ጠበቓታት እሞ እንታይ ክብለልካ እሞ እንታይ ኻ ኮንካ መጺኻ ኢሎም እቲ ሕቶ ተመሊሶም ናብኡ ስለ ዝገብርዎ ኣብኡ ዘለኹም ማሕበራት ኣብኡ ዘለኹም ኣክቲቪስትስ ነዚታት ክትሕግዙ ኣዝዩ እዋናዊ እዩ። እዚ ከይተኻእለ ምስ ዝተርፍ ግን ፕሮፌሽናሊስት ኣለዉ። ነዚ ሒዞም ብስነ ስርዓት ነቶም ሰባት እንታይ ማለት እዩ ሎሚ ቋንቋ ጥራሕ ደይኮንካ ትትርጉመሉ እቲ ባህሊ እውን ክትርጎም ኣለዎ። ሕክምና ከይዱ ከመይ ገይሩካ ተባሂሉ ደሓን እዩ ዝብል ሕብረተሰብ እዩ ዘለና። ደሓን ተኾንካ ኣይትኸይድን ኢኻ ሕክምና፣ ደሓን ስለ ዘይኮንካ ኢኻ ሕክምና ትኸይድ። ስለዚ ኣብዚ እውን እቲ ዝቐርብ ምኽንያታት መስቲ ሕቶታትን መንፈስ ናይቲ ሕቶታትን ተረዲኡ ዝኣልዮም ዝሕግዞም እንተደይረኺቦም ኣዝዮም ክሽገሩ ምዃኖምን ኣብዚ እውን እቲ ክትዕ ዝካየድ ዘሎ እሱ እዩ። ኣብ ውሽጢ 20 መዓልቲ ነዚ ኣዕጋቢ ብዝኾነ መንገዲ ክምልሱ ይክእሉን እዮም። ስለዚ መሰላቶም ክጓራረፍ እዩ ዝብል ኣሎ። ነዚ ኩነታት እዚ ብግቡእ ተተታሒዙ ከዓ ነቶም ሰባት ዝጠቅም ነገር እዩ። ምክንያቱ ሓሳቦም ክገልፁ ዘይክእሉ ሰባት፣ ኣብ ኢንተርቪው ድፈርሑ ድስንብዱ ሰባት ከዓ ተረጋጊኦም ኩሉ ሓሳቦም ዘርዚሮም ነጊሮም ቋንቋኦም ዝፈልጥ ሰብ ብግቡእ ሓጊዙ ነቲ ጉዳይ ከብፅሓሎም ዓቢ ተኽእሎ ስለ ዝፈጥር ከዓ እቲ በጋህዲ ሲ ክንቦም ስለ ዝኾንናስ ብዙሕ ጣጣ የብሉን፣ ብዙሕ ክሮስ ቸክ ንገብሮ ነገር የለን። ስቕ ኢሎም ጥራሕ መሊኦም ስደዱልና እቲ ምኽንያት እዩ። ግን ኣብ መንጎ ከጋጥም ዝኽእል ጌጋታት ከም ዘሎ ከዓ ሰብ ክርድኦ ይግባእ። ብዛዕባ እዚ ንምንባብ ኣብ ታሕቲ ከም ልሙድ ሊንክ ክንገድፈልኩም ምዃንና እንዳገለፅኩ ኣብዚ ናብ ቀዳማይ ክፋል እናወዲእና ናብ ካልኣይ ኣብ ንሰግረሉ ግዜ እዚ ኣገዳሲ ሓበሬታ ክነግረኩም። ነቶም ኣብ ሽወደን ትነብሩ ቅድሚ ሕጂ ኣብዚ ሃርሞኒ ሜድያ ንነዊሕ እዋን ሓውና ሃገር ነቲ ብዛዕባ ቋንቋ ሽወደን ንሓደሽቲ ዝመፁን ንነባራትን ዘምህረሉ ዝነበረ መንገዲ ሎሚ ኣብ ናቱ ቻነል ኣብ ናይ ሃገር ኣብ ሊንክ ክንገብረልኩም ኢና ብታሕቲ ባዕሉ ከዳልዎ ምዃኑን ኣብ ናቱ ዩትዩብ ቻነል ገይሩ ከቕርቦ ምዃኑን ሓቢሩና ስለ ዘሎ ኣብኡ ኣቲኹም ሳብስክራይብ ክትገብሩ፣ እቲ ቋንቋ ክተመሓይሹ፣ ክትመሃሩ፣ ክትቅፅሉ እግረ መንገድና እንዳሓበርና ንሃገርካ ነቲ ነዊሕ እዋን ብወለንታ ኣብ ሃርሞኒ ኮይኑ ዘካይዶ ዝነበረ ናይ ምምሃር መስርሕ እንዳመስገና ነዚ ሓድሽ ጀሚርዎ ዘሎ ከዓ ዕዉት ክኾነሉ ብኣና ኩሉ ዘድሊ ሓገዝ ክንገብር ምዃንናን ኩላትኩም እቶም ተኸታተልቲ ከዓ ኣብኡ ኸይድኩም ነቲ ቻነል እቲ ክትተባብዕዎን ኣብኡ ኾንኩም ዝያዳ ክትመሃሩ ነቲ ዝፅዕሮ ዘሎ ፃዕሪ ከዓ ውፅኢት ፍረ ክትብዎ እግረ መንገድና እንዳፀዋዕና ነቲ ምጅማር ሰናይ ምጅማር እንዳበልና ዕዉት ኮይኑ ክቕፅል ከዓ ተስፋ ንገብር። ኣብቲ ካልኣይ ኣርእስትና ምስ ንምለስ ኣብ ሽወደን ኣብዚ ዝሓለፈ እዋናት ናይ ኣብ ዮተቦሪ ፖስተን ጋዜጣ ዝወፀ እንታይ ዝብል እቲ ርእስቲ ተዋሂቡ፣ ሚግራሾንስቨርከት እቲ ዕማሙ ክፍፅም ዘይክእል ዕማም ዝተዋህቦ ትካል መንግስቲ ተባሂሉ እዩ መፅዩ። ኣብ ውሽጢ ብዙሕ ሽግራት ከም ዘሎ፣ እቲ ዝዓበየ ሽግር ከዓኒ ካብ ፖለቲካውያን፣ ካብቶም መንግስቲ ማለት እዩ፣ ካብቶም ሓተት ዕቑባ፣ ካብቶም ተፀበይቲ ናይ ፋሚሊ፣ ካብ ኩሎም ፀቕጢ ከም ዘለዎ እቲ ቤት ፅሕፈት መንግስቲ፣ እሱ ከዓኒ ኩሎም ግዜ ነዊሕና ስለ ዝብሉ ግዜ ንምሕፃር ተባሂሉ ዝካየድ ነገርን ናቱ ሳዕቤናትን ዘቕረብዎ እዩ እቲ ኣርእስቲ ማለት እዩ። እቲ ቀዳማይ ኣርእስቲ እንታይ እዩ? ኩሎም ግዜ ነዊሑ ስለ ዝበሃል መንግስቲ ከዓ ብዘየገድስ ካልእ ነገር ተቐላጢፍኩም ወስኑ ዝብል ነገር ስለ ዝሓተተ ዝወሃበና ትእዛዝ ቀልጢፍና ክንውድእ እንተኮይኑ፣ ንቐልጢፍና ክንውድእ ከዓኒ ኣብቲ ኳሊቲ ምፅራይን ኣብቲ ክንገብሮ ዝግበር ስራሕ ብግቡእ ስለ ዘይንገብር ዘለና ከም ውፅኢት ናይዚ ብዙሓት ሰባት ይሽገሩ ኣለዉ። ስለዚ ንሕና ተሓተቲ ኮና ናይ ዝኸውን ዘሎ ፅባሕ ንግሆ ብምባል ብዙሕ ዝዛረብሉ ዝነበሩ ዝገልፅሉ ዝነበሩን እዩ። ሎሚ ነቲ ከምኡ ዝብል መልሲ ዝሃበ ዳይሬክተር ናይቲ ሚግሬሽን ዝነበረ ክለዓልን ክቕየርን ዝደልይዎ ዘለዉ እሱ እዩ። ጋዜጣ ፎካስ ኣብ ዝገበሮ ምፅራይ ስጋዕ ሕጂ ካብቶም ኣብ 2015 ፐርማነንት ሬዚደንስ ፐርሚት ዝተዋህቡ ቅድሚ እቲ ሕጊ 28% ብጌጋ ግቡእ ምፅራይ ከይተገብረሎም ዝተዋህበ ምዃኑ ኣፃራዪ ናይ ሪክስ ሬቪኹን ዝበሃል ናይዚ ዓድን ከምኡ እውን ዝተገብረ መፅናዕትታት የርእዮ ኣሎ። ካብዚ ብዙሕ ኣብነታት ተገሊፁ። ንኣብነት ኣብ ናይ ሶርያ ኩነታት ኩሎም ሶርያውያን ካብ ኩናት ዝሃደሙ ፍቓድ ይወሃቡ ምስ ተባሃለ፣ ሶርያውያን ኣብ ካልእ ዓለም ዝነበሩ፣ ኣብ ካልእ ሃገራት ዝነብሩ እውን ከይተረፉ መፂኦም ፍቓድ ክወስዱ ሃጓፍ ተፈጢሩ እዩ ብምባል ሓደ ካብቲ ነቐፌታ ነዚ ተወኪሩ ይዛረብ። ብሓፈሻ ብጌጋ ዝተዋሃበ ብዙሕ ስለ ዘሎ ክሰሓብ ኣለዎ፣ ግዜያዊ መንበሪ ፍቓድ ዘለዎም ሰባት ክፃረ ኣለዎ ዝብል ከዓ ፀቕጥታት ከም ዘሎን ናብቲ ዳይሬክተር ቅድሚ ሕጂ ነዊሕ ዓመታት ዝነበረ ኣብ ሓደ ኣኼባ ዝበሎ፣ ንሕና ወሃብቲ ዕዮ ገዛ ናትና ቤስተላረ ወይ ከዓ እቶም ጠለብቲ ዕዮ ገዛ ናትና ቁፅሪ እንድሕር ዳኣ ዘገድሶም ኮይኑ ቁፅሪ ክንገብር ንኽእል ኢና፣ እንድሕር ዳኣ ኳሊቲ ስራሕ ዘገድሶም ኮይኑ ከዓ ብስነ ስርዓት ከነፃርዮ ገለ ዝብል። ኣብዚ ዝተገብረ መፅናዕቲ ሕጂ ካብቲ ቀንዲ ጌጋታት ዝተረኽበ ብቕዓት ዘይብሎም፣ ተመክሮ ዘይብሎም ሓደሽቲ ሰባት ግቡእ ምፅራይ ከይገበሩ ይውስኑ ምንባሮምን ቅድሚ ሕጂ እውን ተባሂሉ ዝነበረ ነገር እንታይ እዩ? እንድሕር ዳ ኔጌቲቭ ሂቦም ብዙሕ ሕቶ ይመፆምን፣ ፖዘቲቭ እንተሂቦም ግን ስለምንታይ ከመይ ዝብል ሕቶ ስለ ዝመፆም ኩሉ ሻዕ ኔጌቲቭ ምሃብ ዝቐለለ ከም ዝነበረ ዝገልፅሉ እዋን ነይሩ። ኣብዚ ዝሓለፈ እዋናት ከዓ ምስቲ ብዝሒ ስደተኛ ንኩሉ ብታህዋኽ ፍቓድ ይወሃቦ ስለ ዝነበረ እዚ ነቐፌታታት ዓብዩ ሕጂ ፍቓዳት ብብዝሒ ክሰሓብን ሽግራት እንዳፈጠሩን ቀደም ኢድካ ክትህብ ከለካ ዘይተሓተትካዮ ሕቶ ሕጂ ዜግነት ክትሓትት ከለኻን ካልእን ኣዳቂቖም መፂኦም ንፍቓድካ ዘሕድግ ኩነታት ይኸዱ ኣለዉ። ሰባት ብሸለልትነት ጌጋታት ህወኽ ኢሎም መሊሶም ሕቶታት መፂዎም እዚ ዋርድያ ዝነበረ ዶ ገለ በቲ ኣከያይዶም ብጣዕሚ ሕጂ እውን ጌጋታት ይቕፅል ከም ዘሎ ኢኻ ትሪኦ። ምክንያቱ ኣብ ሳዋ ኣባል ዝነበረ፣ ኣብ እንዳ ፎርኖ ኣባል ዝነበረ ሰብ ዝኸልከልዎ ኣለዉ። ኣብ ሳዋ ኣባል ምንባር ክኸልክለካ ተኮይኑ ስለምንታይ? ጥርንፍ ኢልካ ከድካ ኖ እዚ ጉዳይ እዚ ልክዕ ኣይኮነን ተባሂሉ እንተደይ ተኸይዱ መዓልታዊ ክሪኦ ዝውዕል ዘለኹ ኣከያይዳ ሕጂ ቁኑዕ የለን። ነዚ መፅናዕትታት ኣብዚ ዝቐርብ ዘሎ ከዓ እሱ ኢኻ ትርኢ። ስለዚ ነቶም መንግስታት ዘገድሶም ዘሎ ስታቲስቲክ እንተኮይኑ፣ ቁፅሪ እንተኮይኑ፣ ብግቡእ ስራሓት ዘይስርሑ እንተለዉ፣ ሕጂ ካብዚ ሰሙን እዚ ኣዛራቢ ኮይኑ ዘሎ እንታይ እዩ? ንብወለንትኦም ፍቓዶም ኣረኪቦም ንዓዶም ክምለሱ ዝኸዱ ስጋዕ 270,000፣ 220,000 ንሓደ ናይ ቆልዓ ተለዎ ክንድዚ እንዳበለ ስጋዕ 270,000 ክሮነር ምሃብን ኣብ ዓዶም እውን ናይ ትምህርቲ ናይ ገለ ከፊልና ከምዚ ኢልና ክወፁልና ጥራሕ ዝዓይነቱ ፖሊሲ ይኽየድ ከም ዘሎ እውን ሰብ ክሪኦ ይግባእ። ነዚ ኩሉ ዝምዕብል ዘሎ እንዳረኣኻ ከዓ ክጋገ ከም ዘይብሉ ብዙሕ ጌጋታት ዝረኣኽዎ እንታይ እዩ? ገለገለ ሰባት እኹል ኣፍልጦን ተመክሮን ዘይብሎም ናይ ሰባት መልሲ ክፅሕፉ ከለዉ ፓስፖርት ኣቕሪቦም ካልእ ዕድመ ዝቐረበ ግን ከዓ ክመፁ ከለዉ ቀደም ካልእ ዕድመ ዝሃቡ ክንዲ ናብቲ ፓስፖርት ዝእረም ተመሊስካ እቲ ፓስፖርት እዩ ጌጋ፣ እቲ ዝበልኩኹም እዩ ብኣፈይ ኢልካ ዝፅሕፍ ኣከያይዳ ብመሰረቱ ጌጋ ስለ ዝኾነ ሰባት ብሰንኪ እዚ ከዓ ንነዊሕ ግዜ ወላ እውን 8 ዓመት ኣሕሊፍካ ፍቓድ ዘይወሃበሉ፣ እዚኣ ከብርሃ እየ። 8 ዓመት መሰል ኣይኮነን፣ ሄንቪስቲ እዩ ዝበሃል። እሱ እንታይ እዩ? ብሓደ ኣይደንቲቲ ብዘይ ዝኾነ ጥርጣረ ን8 ዓመት ኣብዚ ሃገር ተፀኒሕካ ኣረኣእያ ገይሮም እዮም ድቡኻ። ኣብ ዕድሜኻ ለውጢ እንተነይሩ ግን 8 ዓመት እንተጌርካ ክህቡኻ ኣይክእሉን እዮም። መሰረታዊት ጌጋ ተጋጥም ዘላ እንታይ እያ? ፓስፖርት የምፁ፣ መስቲ ኢሎሞ ዝነበረ ይጋጮ፣ ከይዶም ስካትቨርከት ኣቐይሮም እቲ ዝቐየሩሉ ምኽንያት ኣምፂኦም ብድሕሪኡ ክንዲ ዝሕብሩ ትኺሎም ኣብቲ ወረቐት ኣብ ፐርሰን ንመሮም ካልእ ኣብ ፓስፖርቶም ካልእ ኮይኖም ከይዶም ዝንፀጉ ዘለዉ ኣዝዩ ብዙሓት እዮም። ቅድሚ ሕጂ ቅሪበየ ነይረ እየ። ሜግራንስቨርከት ኣብ 10 ኦክቶበር 2022 ዘውፅኦ ዜና ገሊፁ እዮም። ኣይደንቲቲ ስትሪክትሊ ተቆፃፀርዎም ዝተባሃለ ሕጂ ማይነር ሜጀር ዝበሃል ጌጋ የለን። ዝኾነ ይኹን ጌጋ ናይ ዘይምፅዋር ነገር ይዓቢ ኣሎ። ስለዚ ነዚ እንዳረኣኻ ተመሊስካ ጌጋታት ክግበር ግቡእ ስለ ዘይኮነ እቶም ኣብ ከምዚ ዓይነት ዓውዲ ብዘይ እኹል ኣፍልጦ፣ ብዘይ እኹል ትምህርቲ፣ ብዘይ እኹል ተመክሮ ሓገዝ ንገብር ኣለና ወይ ንሰርሕ ኣለና ኢልኩም ጌጋ ነቲ ጌጋ ትውስኽዎ ዘለኹም ወይ ብግቡእ ተረድእዎ ነቲ ስራሕ ነቶም ሰባት ትሕግዝዎም ከዓ ሕጋዊ ዝኾነ መወከሲ ይሃሉ ወይ ከዓ ብመስለኒ ብተብተብ ጥራሕ ናይ ሰባት ዕድል ናይ ዜግነት ምርካብን ካልእን ክባላሸ የብሉን። ኣብ ከምዚ ከዓ እቲ ሰብ ሓሚሙ እንዳሳርቶ ምኻድ እንተገደፎ ፅቡቕ ይመስለኒ። እንተዘየለ ግን እቲ ከምዚ ዓይነት ኣካይዳ ተመሊሱ ግዳያት ይገብር ስለ ዘሎ ከምኡ ዝመፁ ዘለዉ ሰባት ይበዝሑ ስለ ዘለዉ እኹል ኣፍልጦ ዘይብሉ ሰብ ከዓ ናብ ሚግሬሽንስቨርከት ተወኪሱ፣ ናብ ካልኦት ተወኪሱ፣ ናብ ናይ ሕጊ ምሁራት ተወኪሱ ክኸይድ እቲ ዝበለፀ ምዃኑ፣ እንተዘየለ ግን ማይነር ጌጋ ዝመስል ሜጀር ሳዕቤን የስዕብ ስለ ዘሎ፣ ዓበይቲ ንኣሽቱ ጌጋታት ዝመስሉ ዓበይቲ ሳዕቤናት የስዕቡ ስለ ዘለዉ፣ ሕጂ ከዓ ኩለን ሕቶታት ዝመፃ ሳዕቤን ሒዘን ይመፃ ስለ ዘለዋ ምጥንቃቕ ከድሊ እዩ እንዳበልኩ ናይ ሎማዓንቲ መደብና ኣብዚ ክዛዝም እየ። ዝቕፅል ብካልእ ተመሳሳሊ ርእስቲ ስጋዕ ንራኸብ። ሰላም ቀኒያት። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን።